مجمرتها مع الكلاس جمرنا لتذكرون نحن داخلكم ما كلا بزعبة مسجار بزعبة فور كادرانت تنتين يرو أبتاع فور كادرانت تنتين نارينا نحن كابزي تتأجام سايد ولا كاب employee and self-employed na business owners and then na investment right side نبرة كن سجاجر على لنا تبايل نارينا جن حد نجار سردنا نزي تاير بالك نداله خلنا مش ما خله الدمز مثلا نزنبرة عوت مالت جنزب مكات راح يمثل لنا نيرو جن ما خو مخ أي كلام because ገንዘብ ክልወካ ኣለዎ ንፉዕ ኣቦኽ ክትከውን ኣለካ እዩ ንፉዕ ተንከባኻቦ ክትከውን ኣለካ እዩ ኣብ ዝተፈላለዩ ቦታታት ክትዕወት ኣለካ እዩ ስለዚ ገንዘብ በይኑ ቢዝነስ ወኒና ወይ ድማ ኢንቨስትመንት ወኒና ማለት ዕውት ምዃን ዕውታት ኮይና ማለት ኣይኮነን ዝብል ሓሳብ ተላዒሉ ማለት እዩ ስለዚ ከምኡ እንድሕር ዳ ኮይኑ ክንዕወት ዳ እሞ እንታይ እዩ ዘድልየና ኣብ ዝሓለፈ ሓንቲ መፅሓፍ ሪኮመንድ ጌርና ነርና ምሽ እታ ኮምፓውንድ ኢፌክት ትብል ምክንያቱ ኣብታ መፅሓፍ እንታይ እዩ ዝብል ኩሎም እንገብሮም ነገራት መዓልታዊ እንገብሮም እንመርፆም ምርጫ እንውስኖም ውሳኔ እንበልዖ መግቢ ከይተረፈ ኩሎም ስንታይ እንዳኾነ እዮም ዝመፁ ኢሉ ኮምፓውንድ ዳብል እንዳኾኑ ዕጥፍ እንዳኾኑ እዮም ዝመፁ ስለዚ እንድሕር ዳ ኣብ ዓመታትካ እሙን ክትከውን ኮንካስ ኣብ መዓልትኻ እሙን ክትከውን ኣለካ ኢሉ ኣብ ደቂቕናትካ እሙን ተዘይኮንካ ኣብ ዓመታትካ እሙን ክትከውን ኣይትኽእልን ኢኻ ኢሉ ስለዚ ከምኡ እንድሕር ዳ ኮይኑ ነገራት እንድሕር ዳ ዳብል ይኾኑ ኮይኖም እሞ ድማ ንሕና ምስቲ ዝመረፅናዮ ነገር ወይ ድማ ምስቲ ዝወሰንናዮ ነገር ዘይኮነስ ናይቲ ዝመረፅናዮ ሳዕቤንን ናይቲ ዝወሰንናዮ ሳዕቤንን ኢና ንነብር لازم كمون ده حرد أخوينو اتنو وسنا وساني كنوع نخخون اتنو مرت مرجع كنوع نخخون جميرنا من انت خينا قارت انت ير اللي الناس بالحتوخ من اللي سالوه مالتي لازم جميرنا يعني جرامي جرو شاخ بتصحن حرد أخوينو سلام انت يزبل الحتوخ من اللي سالوه نايلو معنتي دحرتها كومباني إفكت بالمتحف أجيس كلهم ما بيبكما تخونيهم جند ما خندق ما زلنا متحف يعني انت هتبل تعمل متحف think and grow ريش بالمتحف يعني بتقرني ما حسب موك هبتم إخاء إلو ميكيل آدم زبال حاونات ورقيمو والو ناب تقرنيا مالجي لازي بزا متحف زي آخن جمبرينا نايلو ما انت عرسنا سلام انتاينات كانتاي وعدا ما انتاين لنا انتاي خاطر اللي لنا نيرنا what do you want لنا نيرنا مش لو ما انت دما what is your why كنبلينا مالجي سلام انتاينات كاس انتايو سلام انتاي خا هبتام كتكون ترلي سلام انتاي خا تبو حدار كل وكات ترلي سلام انتاي خا تمرعو ترلي سلام انتاي خا بزخلاص زلخا سلام انتاي خا نقهوت تس زبلو نقراتكم اللو سلو أبزح حلفة كم تزحبركم أنا كسبت هذا فلت أطرح يدو تحكم إتعني فلت أنا جري نجركم مو السخم دما ناتي تمكرون ناتكم تمكرون وسخكم كبايز بلوت سواتهون لذي سلمنتاي ناتكا سلمنتاي ناتكس أنتاي نجوه تسس جبرك كان جرس أنتايو أبزح حسب مختب تمي خاتب المتحف حنت زانت الله سانت عتبل حدا مراح نيرو سراوي تحجر ما بجالبه أب حنت جوه يتقعني عجي أتمام كرمو زنبرو ناتو صلاة جن أزيم بوزحات نيرام كسعرهم زي مخان كساب عين سعرهم من ينازل النجار بتحنيرو شو عجن انتهي لهم نتو ناتو تهدرت كابتا بحري نبت مدري مسرقتهم نتنجال باتات ناتكم أكات الواني لهم أنا أتو نتنجال بانت زي أكات لهم كوينات مسبرت عمنا بيكم اللوسيوم أبتا نبتا جال باخم اللوسيوم ندحرتكم اللوسيوم مالت لازم نتنجال باكات لهم نتمام كرمو زنبرو سراوي دما 5 عروة مزقل زاب زانتا كينوتو سراويف ويما كينوتو كستارينا سلمنتاي ناتنا نزجمرنا ينجر أمارات رخيبنا لنا ندحرت كين من لسه عن كترنا ويدما زحزنا نجر تلو خينو نسي مال سلازي أنت هنا خل ناتنا سلمنتاي ستحفة نجر ترى لنا خينو تم سراويت نتتبع خوت وان نحرد أخينو نتبكين موم زنبرة على أخجت مون نحرد أخينو تجال باخي كاتل نيروا مناطق تجال باخي تقاتلن كله مملس انت لك أخينو كل جزء انت أخذ تجمع معيها كل التخلت ياخد خون مالك أبزان نبرد لازم لنا هي ودما أتحدى مرج أزرلو معواد بهالطرح سلازم خنعوت ندحر دا خوينا خاني سننا خنكس ندحر دا خوينا سن زنك سنا مخنيات كلونا له عاوز لو ما انتي زنقركم نجر انت لو خوينو نفلما غزي كلتا شحن عسران ناب دبليو اف جي زبحالو ناي فاينانشال كامباني جوين غير ناب تتكالك اتو خلخو ريجستر مسغبركو ريكروت مسغبرني حنت نجر كنت حتيته حنت مانوال بوك يبومني ابو انت تبل نيرا سلمنتاي سي نابزناتنا بزنس جوين تغبر الله خايلو أبي وتي ولا حدا معلش سلام تاي تحتي تيفلتني زملسو وانت فيني جن بقى نسكا عنساب حسيبه خملس يله اتزحتو تنحتون اتزملسكم ملسن نبين نيرو لو ما عند خريكم يا مالت من البات اذا مصحف زي انتم سدل نازبلكم نخسدلكم جن ابز اند حدا اتريو لكمكم الرأت له خوينو نببت له خوينو انتي زبل زل توب 10 reasons to win يبلالو رادي كوتش يا يرالو اوكي ازي اتريو زلكم ذات صحفت زيها ويدما زحتو زيها top 10 reasons to win تبلالا أب تحت دق زبالت كان تبلالو why do you do this business نمنتايس نز business
تسرح لها ويد ما ناباناس لمن تاي جوين غير كايلوم حتى سو إذا تصحفت زي أكساب لومي توب 10 ريزنز على كم بقولكم يدحر جن إذا نابزي إن تصحف كون نجاراتهم نعايزن كساقو سنزلو لازم أبي هوتكم سيزخون نجار متجمركم وسلم تعلقكم دوز بالحتو هنا هنر مالتي لازم من البات أبي هوتكم زي تحتتكم دحرخانكم سلم تاي نقوتو تسوز بالحتو أخذ من السليدة ليه سلم تاي ناتكا انتايو سلم تاي ناتكا خبت كله تقرب عبارة مخنيات كعب اللو بزحد نجارات حدا نجار متجمرنا عن تبوتاي لكم نير ندحر تأمرات لك أخوين بدحر خاسي ندحرت متأمات ساعة حد جني خايل نير ندحر تتأمت هلا خوان كارما نقدميت كتمتولو زقبا أكاجزي سلازة حلفت أخذ خون ويدو تبل ويد ما ندحر تملس مالتي سلام تاينات كاجن ندحر بك أتونكو زل أماراتي نقدميت كيدا معواتي تبلولو نجاري لذي كل بزحد نجارات كنت بتم نخلينا أنا نز بزنس كجمران كله زقربهم زنوركم مخنياتات نيرو إنجليش هاي كألني بدحرت باتشلر ديجري نبرن مخنياتو أندر جراجويت يمتي خابيرترا بزحد نجارات سدتني يوم زبدك عد خوارا دراي كألني زبلو مخنياتات معات نيرو جند ما تزحف كوانا جرجن تساقرن نيرا مالتي ولا كوانا خلت عمت زأكل ويد ما نعمت نقلن زأكل جنزة بايجور جند ما خو قارص أي لبز حسب كله ندحرت كخيل كال إسراح كفتنا بزر كل جزء تملي سنة ورقتين بباني رمان لازم سلمن تايناتنا أبي وتنا نتوم ندريون مجرات بقدماي انتاي تدلي لما سقمتكو سلمن تاي مريتكم ولا خم نتزقمتكم ونجار صحافوا لكم صحافوا قبلكم من كلخو سلمن تاي إذن دليلكم أقمتكم لو ما عند ريزن كتجبروا له بتحتي دليل أوكي لو مي إذن مريت أزلخو انتاي سلزخون كي إذن مخنيات سلزلن إذن مخنيات سلزلن زبل نجار كتصحف لي دليل صحافوا زبلكم قدامي what do you want in your life زبلكم قدامي so حجد ما أفتحت أنتاي تصحف لا why do you want it سلام تاي يخم what is your why لمن تاي نعو مريتكم معناته نتصحفكم ونجر نعو أقميتكم كهلا خيت جمهور زحزكم نجر كل اللو السود ما وايناتكم كحزكم يمان سلام تاي نقول سلام تاي تبغى حدار كل وقت تدلي سلام تاي جنزب تدلي سلام تاي زدس تمزق أقميتكم ما أخلو خليه تبغى حدار كل ون خليه بيزنس كل ون خليه جنزب كل ون خليه كم ترافل جبر دلي زم كلهم زقمتكم نجاراتكم خون خليه جنس لم تاي نعم تدليو أمان إنه زي تزحف نجار تزي بالكم كوينو كل جزية تجمر برايت ودني I tried كان من تاي زبال كان مي سلام من تاي متحفين دحرس لم تاي متحفين استفعل عليه نجاري أنا أتسلم من تاي ورقتنا تيك قمت مجمركو أتم ورقتها يدك سخانين أنا أتوك تجمر إن كل خان وازا خمسة جمر كي أخذ حسب أنا أتسلم تاي نز كورس جمير كي لها دحرقت سومن قال مسكونكو كورس ناتنا خسل شو كاي خلي وي كابانا ويد ما خابا خامان تاي خات قبر جنشو نوازا خمسة جمر كاجن سلم من تاي نز كورس مهارة اللي خويل كاز قمت كان يقرت اللي خوينو قد تزي بالك خوينو جنا يتقصل لها لذي أتأنكو مخنياتو نحد نجر بمول قلبنا خن عيو 100% راح يكون سي كاب تزلنا ندعلي 120% خنهب ندحر أخوينا كاب جزاء رأسنا بوزح كنت قلب ندحر أخوينا سلمتايناتنا خل اللو بزح جزي سلمتاي نقوت تسنتي لو مخا من البعض سلمتاي جنزب تللي أنت لو مخا زخون نجر أوكي كزاور سلزللي كتبلت خليها كزاور مدلايقن بينو أخو لا يكونن بزح جزي زاربا example الله you know حدا جزي أوتوماتيك مليونير تبل متحفين ببنيرة أبا أنت يزبل $10 معل سيف نحر داير كاس أب كنز عمد كنز خونا الكاي يبلنيو يا من جناي نبرك جنزب يدلي جنزب سيف جبر لني لو سينه جند ما بعشرة قرش جنزب سيف زجبر مثلني نبر حنت جزين أمنت 10 شح سيف جبريل كامس حسبك 10 شح سقل كاسيف جبريس لزبل كات راح سيف هاي تجبرنيها نمنتاي جنزب سيف كتجبر دلي خلخا مخنيات كل وكله مخنياتو زي بالك خوينا 10 شح سيف كتجبر اتجنزب هاي تجبرونيها مخنياتو أمونكو أنت حتحسبها أي دحين كم معلتاوي 10 قرش سيف زجبر سي أو رح إكبابيله 500 سيف جبر يخطب لها تنا 500 هاي تجبرني حوالي سلازي شو راح حسيبه أوكي إذا سواي دحرد أنا معلت 5 قرش سيف جيركاس أب 3 عمد ب10 عمد مليونير كتكون تخلي خاب لأنه لو واي نحن تعمد كفتنا زيك إذا بالحسب متي أوكي جن 10 شح سيف جبر مثل الأخو نمنتايو تنا 10 شح مسرح بكون سنتين كونا ما يتمخنات كلون الله شو حدا حساب متي أوكي أنا نافق قريتين فاكيشن كن كده اللي ناز بالحسب متي حجي 10 شح سيف كجبر دليل الأخو جن دمواتن 10 شح نمنتاين كونا أنا نعم كل جزء سنسرعات جيرة سيف كجبر ندحر دا أخوينا ديسبلين كله ندحر دا أخوينو
ናይ ግድን ሓደ ዘቐመጥክዎ ነገር ክህሉ ኣለዎ ምክንያቱ 10,000 ሰይፍ ተዘይገይረ ኣነን ሰበይተይን ቫኬሽን ኣይንኸይድ ስለዚ ነቲ ኣቐሚጥዮ ዘለኹ ድላይ ንምፍጻም እንታይ የድሊ ነይሩ ስለምንታይ የድሊ ነይሩ ማለት ኣውቶማቲክ ሚሊዮነር ድሕር ዳኣቶም ኣንበብት ኣለኹም ከምኩም ክተንብዋ ትኽእሉ ኢኹም ኣዝያ ጽብቕቲ መጽሓፍ እያ ኣብ ፋይናንስ ማለት እዩ ለዚ እንታይ ገይረ ንመዓል 30 ቅርሺ ሰይፍ ገይረ ንመዓል 30 ቅርሺ ሰይፍ ምስ ገበርኩ ኣብ ዓመት 10,950 ኣብ ኣካውንት ይጸኒሐኒ ካብ 21 ነሐሴ 2021 up to 2022 ነሐሴ ማለት እዩ so 30 ቅርሺ ንመዓልቲ እንዳገበር ግን ድማ ስለምንታይ ናተይ እንተዘይህሉ ነይሩ ነቲ ገንዘብ ሰይፍ ገብሮ ኣይክእልን ነይረ ምክንያቱ ብዙሕ ግዜ ኣይ 600 ገይረ ከቐሙጥ ኢለ ዝሓሰብ ኩሉ ነይሩ ወረቐተይ ግን ከምኡ ይኮነን ዝብል ማለት ዘቐመጥክዎ ጽሑፍ ገንዘብ ተቐሚጥካ ቫኬሽን ክትከይድ ኢኻ ገንዘብ ተዘይቐሚጥካ ቫኬሽን ኣይትኸይድ ኢኻ ስለዚ ሓደ ነገር ስለትደልዩ ጥራሕ ኣይትገብሮን ኢኻ ንምንታይ ትደልዩ ኣለኻ ሪዝን ክህልወካ ኣለዎ ከምኡ ጥራሕ ደይኮነ ድማ ሓደ ነገር ነቲ ትደልዮም ዘቐመጥካ ብሙሉእ ልብኻ ክትዓዮ ኩሉ እንትናኻ ክትህብ እንድሕር ኮንካ ዝበዝሐ ሰብ ኣብ ስራሕ እንድሕር ዳኣወፊርና ናትና እንተዘይ ኮይኑ ትትካል እንታይ ንገብር ኢና 100% ይንህብን ኢና እቲ ብልክዕ ናትና እንደልዮ እንድሕር ዳኣ ኮይኑ ግን እሞ ድማ ንሱ እንተሲእና ብዙሕ ነገር ዝጎደልና ምዃኑ ተፈሊጥና ግን እንታይ ኢና ንብል 120% ናትና ኢና ንህብ ስለዚ እንታይ እቲ እንኮ ካብ ነፍስኻ 120% ክትጠልብ ዝገብረካ ነገር ተሎ ኮይኑ ወይ ድማ ዘገደካ ነገር ተዳሎ ኮይኑ እቲ ኣብ ወረቐ ጽሓፍካ ስለምንታይ ናትካ ጥራሕ ኣስተውዒልኩም ኣለኹም ኣብ ዙርያኹም እቶም ዝበዝሑ ዝተሸገሩ ሰባት ዝበዝሐ ገንዘብ ይገብሩ ኣውዝ ታክሲ ድራይቨር አሉ በቀዳማይ ኣብዚ ሰራኺብና ነርና ሽዑ ኩሉ ግዜ 10 ኣብ ዝኾነ ሰዓት ክሰርሕ ይዝርዮ ሶ ስለምንታይ ኻ ገንዘብ ትእክብ ምስ በልኮሲ ስለምንታይ ኻ ማዕርኽ እንድዝ ትጎይ ምስ በልኮ እንታይ ይልኒ ኣነ ገንዘብ ተዘይገይረ ህይወት ተሐልፍ ኣካል ኣላ ብል ነይሩ because ስለምንታይ ናቱ ካብቲ እንታይ ዝበሃል ካብ ኩሎም ቶም ከቅርቦም ዝግብኦም ምኽንያታት እንታይ ይገብር ነይሩ ይዓቢ ነይሩ ማለት ብዘይ ገድስ ኣይመሪፅኩም ኣለኹም ካብቶም ኩሎም ከተቅርብዎም ትኽእሉ ምኽንያታት ካብ ንቅድሚት ምኻድ ዝዕንቅፍኹም ምኽንያታት ግን ወይ ድማ ዕባራ ምኽንያት እንብሎም ብትግርኛ ግን ስለምንታይ ናትኩም እንታይ ክኾን ኣለዎ ከዓቢ ኣለዎ ስለምንታይ ናትና ካብቲ ንሕና ንዓና ንኸይንዓቢ ዝሓልከና ነገር እንተዘይዓብዩ ክንከይድ ዘሎ ተኽእሎ ኣዝዩ ይፀብብ ስለ ዝኾነ ማለት ስለዚ ስለምንታይ ናትኩም እንታይ እዩ ክብል ስለ ዝደሎ ኸ so እቲ እንኮ ካብ ነፍስኻ 120% ክትጠልብ ዘገድደካ ነገር እንተሎ ኮይኑ ናትካ ስለምንታይ ጥራሕ ስለምንታይ እንተዘይብልካ ኮይኑ ካብ ነፍስኻ ዝበዝሐ ግዜ ከም ዳንኤል እንታይ ዝገብር ነይረ ካብ ሰባት ብዙሕ ትጽበይ ኻምሽ እቲ ዝበዝሐ ክንጽበዩ ዘለና ግን ካብ ገዛ ርእስና እዩ ማለት ምክንያቱ እቲ ባዕልኻ ክትገብሮ ትኽእል ነገር ሰባት ገብሩልካ ክትጽበይ ይብልካ ካብ ገዛ ርእስኻ ብዙሕ ክትጽበ እንድሕር ዳ ኮንካ ኻኒ እንታይ ትደሊ ክትሓርለካ ስለምንታይ ትደልዩ ድማ ክትመርጻ ክትቐምጥ ኣለካ ማለት እቲ እንኮ ምስ ገዛ ርእስኻ ጥራሕ ክትወዳደር ዝገብረካ ስለምንታይ ድማ ስለምንታይ ናትካ ጥራሕ ዝበዝሐ ግዜ ከም ጥቕስ እንታይ ትመጽያ ኣነሲ ገዛ ርእሰይ ምስ ሰባት ኣይወዳድራኒ ትብል ጥቕስ ትመጽያ ግን ሓንሳብ ልሳና ከምኡ ክትብል ትኽእል ትኾን እያ ኣነባብራና ግን ካልእ ኸውን እዩ ማለት እዩ ስለዚ ስለምንታይ ናትና እንተ ተጻሒፉ ጥራሕ ኢና ምስ ምንታይ እንወዳደር ምስ ገዛ ርእስና እንወዳደር ማለት እዩ ምክንያቱ በቶም ዘቐመጥናዮም ነገራት ኢና እንዓይ እቶም ዘቐመጥናዮም ነገራት እዮም ንግሆ ዘተስኡና እቶም ዘቐመጥናዮም ነገራት እዮም ገዛ ርእስና ከም ንከናኸን ዝገብሩና ንገዛ ርእስኻ ከም ቤት መቅደስ ጌርካ ክትከናኸና እንድሕር ዳ ኮንካ ጃንክ ፉድ ንኸይትምግባ ስለምንታይ ክልወካ ኣለዎ ምክንያቱ ብጥዕና ክትጸንሕ ትደሊ ሓደ ነገር ስለ ዝኾነ ስለምንታይ ኻ ጥዕና ትደሊ ምስ ኣቐመጥካ ጥራሕ ኢኻ ጃንክ ፉድ ክትበልዕ ዘይብልካ ትኸውን ምክንያቱ ንገዛ ርእስኻ ከም ቤት መቅደስ ክትከናኸና እትጅምር ማለት ምክንያቱ ንኣእምሮኻ ክትሕልዎ ዘለካ ስለምንታይ ኢኻ ንኣእምሮኻ ትሕሉ ጽሑፍ ምስ ዝህልወካ እዩ ተረይኮነ ግን ቶም ዝስምዑ ነገራት እውን ጥዑያት ቅርዕዋት ኣይኮኑን እዮም ማለት ምክንያቱ እቲ ብዝንና ዝኣተወ ነገር ድማ ንነፍስና ይቆጻጸሮ እቲ ነፍስና ዝተቆጻጸረ ድማ ንህይወትና ይቆጻጸሮ ስለ ዝኾነ ስለዚ መሪፅና ክንሰምዕ ዘገድደና ነገር ክህል ኣለዎ ስለምንታይ ክህል ኣለዎ ማለት እዩ ስለዚ ሓሲብኩም ኣለኹም ኣነን ማእከለን ኣለና ብዝክስታይ ኣነ ምስ ማእከለ እንድሕር ዳ ተወዳዲረ እሞ ድማ ማእከለ ስለምንታይ ናቱ ዝፀሓፈ እንድሕር ዳ ኮይኑ ኣነን ማእከለ ክውድሮ ይክእልን ምክንያቱ ኣነ ምስ ማእከለ እዩ ዝወዳደር ማእከለ ግን ምስ መን እዩ ዝወዳደር ምስ ዋይናቱ እዩ ዘቐመጦ ነገር ኣለዎ ኣነ ምስቲ ዝፈልጦ ማእከለ እዩ ዝወዳደር ማእከለ ግን ምስቲ ዘይፈልጦ ማእከለ እዩ ዝወዳደር ስለዚ እቲ ምስ ገዛ ርእስኻ ክትወዳደር ዝገብረካ ሞር ክትዓይ ዝገብረካ ሞር ክትሰርሕ ዝገብረካ እንታይ እዩ ስለምንታይ ናትካ እዩ ምክንያቱ በቀዳማይ እንታይ ኢልና ነርና ናትካ ስራሕ ምስ ናትካ ፐርፐስ ክትጣመር ኣለዎ ኢልና ነርና ወይ ድማ ክትሓሓዝ ኣለዎ ኢልና ነርና ምክንያቱ ስለምንታይ ናትካ ምስ ትደልዮ ነገር እንታይ ክኸውን ኣለዎ ክትሓሓዝ ኣለዎ ማለት እዩ ሽዑ እንታይ ትገብር definitely ነቶም ምሳኻ ዝወዳደሩ ሰባት ትስዕሮ
ናይ ገዛ ርእስኻ ዝበለፀ ሰብ ድማ ትረክብ ማለት እዩ ስለዚ ስለምንታይ ናትና ጥራሕ እዩ እቲ እንኮ ምስ ገዛ ርእስኻ ጥራሕ ከም እትወዳደር ዝገብረካን ካብ ገዛ ርስኻ ብዙሕ ክትጠልብ ዝገብረካን ካብ ደገ ብዙሕ ክትጽበ ዘይገብረካን እንተሎ ኮይኑ ስለምንታይ ናትካ ጥራሕ እዩ ማለት እዩ ዕድሜ ሸዊ 2020 ምስተሓተትኩ እንታይ መሊሰ ኸሪአኩ I want it right እንታይ ዝበሃል ሪዝን ናትኩ ኣብቲ ዝጀመርኩም ዓውዲ ኣብቲ ክትዓይዎ ዝጀመርኩም ዓውዲ ስለምንታይ ነቲ ዓውዲ መሪጽኩም ምናልባት ኣብዚ ዘርእየኩም መልሲ ከምቲ ዝነበሮ እዩ ኣብዛ መጽሓፍ ኣለዋ እንታ መጽሓፍ ምስ በጽሐትኩም ክረኽቧ ወይ ድማ ዘንበብኩም ኣብዚ ዝሓተቱ ንሕቶን ዝመለስክዎ መልስን ኣይራኸቡን ግን ድማ ንዓይ ንግሆብቶ ሲኤ ክኸይድ ዝገብሩኒ እዞም ወረቐት እዚኦም ጽሓፍኩም ኣብ WFG ንኸባቢ ሓደ ዓመት ዝኸውን ገንዘብ ኣይገበሩ ግን ድማ ዝረኣኽዎ ነገር ነይሩ ባዳማይ ነገረኩም ነይረ ንሰባት እንታይ ኢኻ ትገብሮም ኢለ ነይረ ንሰባት ክትልውጦም ኣይትኽእልን ኢኻ ገዛ ርእሶም ዝልውጥሩ መድረኽ ግን ሒዝካዮም ክትከይድ ትኽእል ኢኻ ኢለኩም ነይረ ሓቀይሮ ንፈረስ ንሩባ ክትወስዶ ትኽእል ኢኻ ወጢጥካ ግን ኣይተስትዮን ኢኻ ዝተባሃልና ኣሎ ግዜ በይኮዝ ንዓይ ድማ ከምኡ ፊሊሞን ናብ ሓደ ቦታ ወሲዱኒ ሓደ ስእሊ ድማ ርኢኒ ማለት እዩ ሓደ ስእሊ ርኤ ለዚ ንምንታይ ኢኻ ጆይን ጌርካ ምስ በሉኒ ነዚኦም ምስ ኣቐመጥኩ ወላ ገንዘብ ገብር ኣይነበርኩም ኣብ ህይወትካ ታሕቲ ትኸይድ ኢኻ ምሽ መወዳእታ ታሕቲ ዝበሃል ኣሎ ምሳኻ ሓደ ዓይነት ስራሕ ዝሰርሑ ሰባት ኣለዉ ለዚ ምስኦም ነርካ እዞም ቶፕ 10 ሪዝንስ ምስ ኣቐመጥካ ካብኦም ክትፍለም ጀመርካ ንሶም ኣብ ዘለዋ እንከለው ናበይኻ ትኸይድ ንስኻ ንታሕቲ ትኸይድ ዋናቱ ክሬዲት ካርድ ናትካ ማክስ ኣውት ይብል ዕዳ ብዕዳ ትኸውን ኢኻ ኣነስ ናይ ወሓቂ ነዚ ቢዝነስ ክሰርሖ ደይ ትብል ኢኻ ዋናቱ ተስፋ ትቆርጽ ኢኻ እቲ ዝረኣኻዮን እቲ ትነብሮ ዘለኻን በበይኖም ይኹን ለዚ እንታይ ክትገብር ኣለካ ስቂለ ንታሕቲ ወሪዳ ንሶም ኣብ ኣለው ስቂለ ንታሕቲ ኸይድ ነይራ ንታሕቲ ወሪዳ ግን ታሕቲ ምስከትካ ከውሒ ጥራሕ እዩ ዘሎ ካብ ወላ ሓደ የለን ናይ መወዳእታ ታሕቲ ምስከትካ ከውሒ ጥራሕ ኢኻ ትረክብ ካብኡ ክትስእ እንድሕር ኮንካ ግን ስለምንታይ ናትካ ክህሉ ኣለዎ ዋናቱ ክሬዲት ካርድ ናተይ ማክስ ኣውት ኢሉ ካብ ብዙሓት ሰባት ትፍለ ኢኻ ስራሕ ዘይብልካ ትኸውን ኢኻ ክተቋርጽ ትደሊ ኢኻ ግን ድማ እዞም ኩሎም ነገራት ምስከትካ ታሕቲ ምስ ሃረምካ ሽዑ እንታይ ትዝክር በቃ ተስፋ ቆሪፀ ምስ በልካ ዋ ንዋዛ ኮይ ጀመርካ ዳንኤል ዝጽሓፍካዮም ሪዝን ኣለውኻ እኳዳ ሓደ ኸይከውን 10 ሪዝን ጽሒፍካ ኢኻ ኢሎም ቀዳማይ ነገረኩም ኣብ ፋይናንሻል ኢንዱስትሪ ሲ ክልተ ዓመትን ገለን ጌረስ ላይሰንስ ዝተሓደ ኩሉ ግዜ ነይሩ ምክንያቱ ወረቐት ኣይነበረን ግን ድማ ክገርፎ ይኽእል ነይረ ድማ ግን ከኣነ ከይገርፎ ዞም 10 ጽሑፋት ነይሮም ኣብ ህይወትኩም እንታይ ዓይነት ጉዕዞ ጀሚርኩም ኣይፈልጥን ግን ድማ ክትጅምርዎ ከለኹም በዋዛ ከም ዘይጀመርኩም ጥራሕ ይፈልጣኒ ምክንያቱ ንዓይ ዘጋጠመኒ ንሱ ሓደ ጉዕዞ ጀሚረ ግን ድማ ከቋርጾ ምስ ሓሰብኩ ዳንኤል ተመለስካ ወረቐትካ ረኣዮም ዝብል ጽሑፍ መጺ ሽዑ እንታይ ኢለ ጀሚረ ዳንኤል top 10 reasons to win ኢሎም 10 ምክንያታት ንኽትዕወት and then why do you join this business ኢሎም I wrote because ኢለ ጽሒፈ I want to retire my dad ኢለ ተስሐቁኹም ክልዮም ዘመልስ ዝደለው በሓደ ድማ ክንሪኦም ኢና and then I want to buy house for me ኢለ number 2 number 3 I want to build house for my family back home ኢለ ጽሒፈ and then number 4 I want to save life by helping my community number 5 I want to live a wealthy life number 6 I want to travel the world and number 7 I want to retire early number 8 I want to control my time number 9 I want to change the world by empowering people number 10 I want to leave legacy to my children number 11 I want to retire my wife early let's say ንምንታይ ሲኦም ጽሒፈዮም ወላ ሓደ ይዝከረኒ እዚኦም መጽሓፍኩም ግን ገሊኦም ናብ ኩንነት ክቕየሩ ከላው ግን ሓደ በሓደ ክንሪኦም ኢና እንዳራእኽዎም መጽ ማለት እዩ ኣለኹም ደምሳይ ሰው ኣለና ሎማ ዓንቲ ምሳይ እናሃለኹም ከለኹም ኣብ ርእስኹም ኣይደኖ እንታይ ዓይነት ጉዕዞ ጀሚርኩም ኣለኹም 10 ሪዝንስ ንኽትዕወቱ 10 ምክንያታት ንኽትዕወቱ ክትጽሕፉ ይደሊ አንደን ንምንታይ ነቶም 10 ተመሪጾም ብጎድኒ ክተቐምጡሎም ኢኹም ማለት እዩ ግን ሎማ ዓንቲ 10 ስለምንታይ ቀምጡ ክብለኩም እንከለኹ ኣብዚ ላዕሊ እንተሕር ዳሪኢኹሞ ከም ዝናተይ ስለምንታይ ከይተቐምጡ because I want to buy house ኢለለኹ ናምነት ስለምንታይ 10 ምክንያታት ንኽትዕወት ኢሉንስ ስለምንታይ ናብዚ ቢዝነስ ናትና ጆይን ጌርካ ምስ በሉንስ I want to buy house ኢሎም ኩሎም ስለምንታይ ናትና ምስ ነገራት ዝተሓሓዙ እንድሕር ዳኣ ኮይኖም ገዛ ነገሪ ሓቀይሮ ስለዚ እቲ ናትና ስለምንታይ ምስ ነገራት ዝተሓሓዘ እንድሕር ዳኣ ኮይኑ ክትቅጽል ኣይገብረካን እዩ ንዓይ ኣብዚ ቢዝነስ ቅናዝ ያኽል ንዓይ ኣብዚ ቢዝነስ ኮፍ ክብል ዝገበረኒ ምክንያት ከርእየኩም እየ ሰለስተ ነገር ኣብዚ ዘለዋ I want to leave legacy to my children ኢለሉ ሓደ
Number 2 ድማ I want to retire early ለለኹ Number 3 ድማ I want to control my time and number 4 I want to change the world ለለኹ which means ጌጋ ዝኾነ ኣቀምጣ እዩ because ሰባት ንዓለም ክልውጡ ኣይኮልንም ገዛ ርእሶም ጥራሕም ዝልውጡ ግን ድማ ገዛ ርእስኻ እንድሕር ኣለዊጥካ እቲ ገዛ ርእስኻ ምልዋጥ ንሰባት ኢምፓወር ይገብሮም ለዚ ምኽንያት ክትቐምጡ ከለኹም ምስ ገዛ ዝተተሓሓዘ ምስ መኪና ዝተተሓሓዘ ምስ ዓለም ምዛር ዝተተሓሓዘ ከይተቐምጡ ምስ ናትኩም ነፍሲ ዝተተሓሓዘ ክኸውን ኣለዎ I want to leave legacy to my children ክብል እንከለኹ ኣነ ደቀይ እቲ ኣነ ዝሓለፍኩ መንገዲ ክሓልፉ ይደልኒ not only ብፋይናንስ ጥራሕ ኣይኮነን ብሜንታሊ ወላ ሜንታሊ ፊዚካሊ ካባይ ንላዕሊ እንታይ ክኾን ኣለዎ ስትሮንግ ክኾን ኣለዎ ማለት and then I start to write ድሕርታ መዓልቲ ካብ 2020 ጀሚረ ምናልባት ኣብዚ ዝረኣየኩም ነገር እንድሕር ዳ ኮይኑ ኩሎም እቶም መጻሕፍቲ ዘቐመጥኩም አንታይ ገይሮም ሳማራይዝ ገይረ ብዝኣቐሚጥዮም ኖትቡክ ራእይኩም ተሎ ኮይኑ ዓብ ኖትቡክ ማለት ሳማራይዝ ገይረ እቶም መጻሕፍቲ ዘንብቦም ዘበለ ከም ዝናገበርኩ ከቐምጦም ጀሚረ ምኽንያቱ እንታይ እዩ ደቀይ ካባይነ ላዕሊ እንታይ ክኾን ኣለዎ ሜንታሊ ፊዚካሊ ኢሞሽናሊ ስፒሪቹዋሊ ካባይነ ላዕሊ እንታይ ክኾን ኣለዎ ዝተረሩን ዝበለጹን ክኾን ኣለዎ ከምኡ እንድሕር ኮይኑ ድማ እቲ ጆርኒ ከም ኣነ ዘንብብኩም መጻሕፍቲ ኣትሊስት ኣክገብሮም ኣለኒ ሳማራይዝ ገይረ ከቐምጠሎም ኣለኒ ናይ ገለ ሰሚናር ዝተሳተፍኩውን ኣብዝለው ማለት ወናይ ገቱ ሰሚናር ከኣኒ ኣብ ሰሚናር ዝጽሕፎም ነገራት ከኣብዝ ከኣንህለ ካልእ ኖትቡክ እያ እዚኣ ድማ ካልእ ኖትቡክ እያ ለዚ ሓደ ነገር ክትቅጽል እንድሕር ኮንካ ደቀይ ምሳይ ዝተኣሳሰሩ እዮም ገዛ ግን ምሳይ ዝተኣሳሰረ ኣይኮነን ስለዚ ስለምንታይ ናትና ክነቐምጥ እንከለና ምስ ነገራት ክትሓሓዝ ዘለዎ ክኸውን ይብሉ እንታይ ራ ምስ ሰባት ምትሓሓዝ ዘለዎ ክኸውን ኣለዎ እቲ ነቐምጦ ስለምንታይ እንታይ ክኸውን ኣለዎ ክሳብ ዘንባዓና ክኸውን ኣለዎ ዳንኤል ስለምንታይ ክትዕወት ትደሊ ስለምንታይ ናብዚ ቪድዮ ጆይን ጌርካ ንደቀይ ሓደ ውርሻ ክገድፈሎም ስለዘለኒ ስለምንታይ ውርሻ ክትገድፈሎም ደሪኻ ምክንያቱ ኣነ ክሓልፎ ዘለኒ ነገር ክሓልፉ ስለዘይብሎም ስለምንታይ እቲ ክሓልፉ እስኻ ዝሓለፍካይ ክሓልፉ ዘይትደልዮም ምክንያቱ ኣመና ሕማቕ ስለዝኾነ ኣትሊስት ትሽዓተ ንታሕቲ እንድሕር ኣውሪደ ናይ ግድን እየ ዝነብዕ ኣለኹም ዶ ምሳይ እቲ ዘቐመጥኩሞ ስለምንታይ ዘይትነብዕሉ እንድሕር ኮንኩም ኣዝዩ ተሪር ኣይኮነን ማለት እዩ ካብዞም ኣብዚ ዘቐመጥኩም ነገራት ክነብዓሎም ዘይክእል ነገር ተሪኢኹም ኮንኩም ኣብቶም ቀዳሞት ዘለዎ እዮም ንኣብነት I want to retire my dad ኢለለኹ number 2 እንድሕር ዳሪኹም I want to buy a house ገዛሉ ዝተገይረ ወላ ሓደ ዘንብዕ ይብለይ number 3 I want to buy a house for my family back home ንገዛና ገዛ እንተዘይገዚአሎም ወላ ሓደ ዘንብዕ ይብለይ ሓቀይሮ and then I want to travel the world ነታ ንወርልድ ትራቨል ተዘይገይረ ኣብ ናሽናል ጂኦግራፊ ክሪኦ ክእለ ማለት እዩ ሶ ብዙሕ ዘንብዑ ነገራት ኣይኮን ምሉእ ህይወተይ ጨቕ ኢለ እንድሕር ዳ ንጥሮታ ዘይኮነ ንገንዘብ ዘይኣኪበ እንድሕር ዳ ንግዜ ክቆጻጸሮ ዘይክኢለ ንግዜኻ ክትቆጻጸሮ እንድሕር ዳ ዘይክኢልካ I want to control my time ክብል ከለኹ ፍሪደም ክህልወኒ ኣለዎ ማለት እዩ ምክንያቱ ፍሪደም እንተዘይብለይ ኮይኑ ግዜ እንተዘይተቆጻጺረዮ ክጽልውን ግዜ ይብለይ ለዚ ከምኡ እንዳበልካ ንታሕቲ ክትከይድ እንከለኻ እቲ ተቐምጦ ምክንያት ክሳብ 7 ንኣብነት ስለምንታይ ከም ዝደሊኻ ሓደ መልሲ ተቐምጥ ኢኻ ስለምንታይ ኢልካ ክትቅጽል ኢኻ ዘንባዓካ ሪዝን ክኸውን ኣለዎ ዘንባዓካ እንድሕር ዳ ኮይኑ ዋጋ ይብሉን ጠንጢንካ ክትከይድውን ዘሸግረካ ነገር ኣይኮነን ኣይ ገዛ ተሰርሐ በቃ ክሰርሕ ሓሲበ ነይረ ኣይሰለጠን ኢልካ ክትገድፎ ትኽእል ኢኻ ደን ንዓይ ኣብዚ ቢዝነስ ክቕጽል ዝገበራኒ ወላ ገንዘብ ኣብዚ ገበር ኩሉ ግዜ ክቕጽል ዝገበራኒ ከም ስደተኛ 6 ወርሕ ሙሉ ላይሰንስ ተሓዲገ ነይረ ላይሰንስ ተሓዲገ ከለኹ ወላ ብናይ ሰብ ላይሰንስ ገይረ business close ገበር ዝገብረኒ ድፊኢት ዝነበረኒ ሓይሊ እንታይ ተራኢልኩምኒ ዘማን መጨረሻ ዘለዎ ጥራሕ I want to retire early because ጥሮታ ክወፅእ ይደሊ ኣብዚ ሓፀረ ግዜ ጥሮታ ዝወፅእ ግን ንምንታይ እንድሕር ዳኢልኩምኒ ገዚ ክውንን ስለዘለንን ኣብቲ ናተይ ተውህቦ ዝብሎ ክዓይ ስለዘለንን ጥራሕ እምበር ክድቅስ ኣይኮነን I want to control my time I want to empower people I want to leave a legacy to my children I want to retire my wife early ንጎ ክትስእ ዝገብሩኒ ምክንያት ተለዉ ኮይኖም እስቲል ክሳብ ሕጂ ተስፋ ቆርፅን ከለኹ እዚኦም ጥራሕም ንዓይ እንታይ ዝበሃል ዝገብሩኒ ንጎ ክትስእ ዝገብሩኒ ክዓይ ዝገብሩኒ ማለት እዩ ስለዚ ኣብ ሂወትኩም ከምዚ ዝቕይደኩም ገመድ ተልናዮ በቲ ኔጌቲቭ ከይከውን ኣብ ሂወትኩም ክትሰርሑ ዘተባብዓኩም ነገር ክትሰርሑ ምክንያት ዝኾነኩም ዘንባዓኩም ነገር ክህሉ ኣለዎ ንድሕሪት ንኸይንምለስ ምክንያቱ ብቐዳማይ ሲ ካብቶም እንታይ ዝበሃል ኣዚና ንበልፅ ይብል ነይሩ ማእኸለምሽ ስለዚ ካብቶም ሰዓርቲ እንድሕር ዳ ክንከውን ኮይንና ሲ እዛ ዓይነት እንታይ ዝበሃል ከልወና ኣለዎ ማለት ስለምንታይ ናትናስ ኣዝዩ ዝዓሙቕ ክኸውን ኣለዎ
ምክንያቱ ነቶም ኩሎም ኣብ ዙርያኻ ዘለዉ ማሕለኻታት ክትሓልፎም እንድሕር ኮንካ ብየና ሃይለ እንታይ ዝብል ኣቦና ብየና ሃይለ ብትግርእ ትፈልጥዎ ትኾን እዮም ደራሲ ዓብዪ ዱደ ትብልዎ ትፅቢት ባህጉ አንደን ዱካን ትበርህ ዝፀሓፈ እንታይ ዝብል ፈራሕሲ ኣባርዕ ዕቆብ እዩ ስለዚ ፈሪሕና ንድሕሪት ንኸይንምለስ ንጀመርናዮ ጉዕዞ ኣምህና ካልእ ኣማራፂ ረኺብና ኢልና ንድሕሪት ከይንምለስ እሞ ዕንክሊል ክንብል ከይንነብር ምእንቲ ስለምንታይ ናትና ኣዝዩ ክብርታ ኣለዎ ማለት What do you want ምስ በልናሲ ስለምንታይ ኢኹም ነቶም በቀዳማይ ሊስት ዝገበርኩም ነገራት ትደልዮም ኣሁን ሪዝን ይደሊ ስለምንታይ ካብቶም ዝቐመጥኩሞም ኩሎም ክሳዕ ትነብዑ ዝገብሩኹም ከዓይኖት እዮም تحسبوا لكم دور رزقكم سلام تاي مريضكم عند زنبع مخنيات ترخبوا لكم دو بحجي اوكي سو اذا ندحر دا تو لو ما انت انت ياخذ لكم زدلانه ندحريت نخيتم لسو امونغو تسفا اوريزكم انرجيكم تحت نخي كيدمو ابزلكم ونخيت دقسو زتساقكم ነገር كل لو تسيخم تريو ነገር كل لو ودا انت اينلا مدب زبحال سنتاينا ناي وشت خادلايس اورقت مسفار يلنا اورقت زسفر كام نغرات انت الله خوينم تسفا خد قرص انكلخ انا بي خات خيد نابتم زسفر كام نغرات يخات خيد سوم دما يم كم تتسز غبروخا توم مسخا زنبور تاي كون خلو ابزلوا خلو نسخا تحت تورد تخليخا ግን ድማ ካብኡ ክትምለስ እንድሕር ኣኾን ካንታ ኢኻ ትኸውን ስለምንታይ ክልወ ካለው ሽዑ እንታይ ትገብር ሶማኡ ክጸንሕ ኸም ስኻ ድማ ክትሓልፍ ኢኻ ማለት እዩ ሰባት ምስትማለኻ ኸም ዝዋዳደሩ ስኻ ግን ምስትማለኻ ዘይኮነ ምስ ምን ትዋዳደር ምስ ስለምንታይ ናትካ ምስቶም ኣቀሚጥ ከም ዘለኻ ነገራት ትዋዳደር ማለት እዩ ምስቶም ነቶም ምሳኻ ዝዋዳደሩ ትስዕሮም ኢኻ እቲ ሕቶ ዝመጽእ ግን ነቶም ሰባት ትስዕሮም ናይ ትስዕሮምን ኣይኮነን ንስኻ ነቲ ዝጸሓፍከዮ ኮንካዮ ናይ ኮንካዮ ጥራሕ قدما يدنا نيرنا حدا ነገር ስለምንታይ ናትኩም ምጽሓፍኩም እንታይ ትደልዮም ምጽሓፍኩም እቲ ካብ ደገዝ መጽእ ሓይሊ ይኮነ ንዓኹም ዝገዛእኩም እንታይ ራ እትባዕልኹም እትሰርሕዎ ነገር እትባዕልኹም ዝቀመጥኩሞ ነገር እዩ ኣብታት think like a monk ትብል ናይ ጀሸት መጽሓፍ ጀሸት እንታይ ለቀሚጥሎ ክልተ ዓይነታት ተሓሳስባ ኣሎ monk mindset and monkey mindset ዝበሃል ኣሎ እዩ እቶም monk mindset ንብሎም ወይ ድማ ናይ ባህታውያን mindset ዝበሃል ኣብቲ ዝቋጻጽርዎ ነገራት ጥራሕ ዘተኩሩ እዮም ዝብሉ ንሕና እንቋጻጽሮ ነገር እንታይ እዩ እንታይ ንደል ቀሚጥና ኣለና ስለምንታይ ንደልዩ ድማ ኣለና ስለዚ ነዞም ዝቀመጥናዮም ነገራት ክንቋጻጽሮም እንኽእል ኢና ማለት ኣብቲ ንቋጻጽሮ ነገር ጥራሕ ክነድምዕ ንኽእል ኢና ክንዓይን ንኽእል ኢና ኣብቲ ሓደ ግዜ ዝጀመርናዮ ክንዓይን ድሕር ዳ ኮይና ግን ንዕኡ መቆጻጸሪ ዝኾነና ነገር ክልለዎ ንዕኡ መቆጻጸሪ ዝኾነና ኣበይ በፂሕና ኣለና ዝሕዘና ንድሕሪት ንኸይንምለስ ንድሕሪት ንኸይንጥምትሞ ኣብ መንጎ ከም ዓንዲ ጨው ደሪቕና ንኸይንተርፍ ዝሕዘና ድማ ስለምንታይ ናትና ጥራሕ ስለምንታይ እንተ ዘይብልና ኮይኑ ንኽንዕወት ዘሎ ተቕሎ ኣዝዩ ፀቢብ ይኸው ምክንያቱ ነቶም መሰናኽል እንታይ ድባል ንምንታይ ባዮግራፊ መጽሓፍቲ ምሽ ነንብብ ኢና ምክንያቱ ስለምንታይ ዲና ነንብባኡ ናትና ኣመለኻኽታ ንኽቕየር ኢና ሓቀይዶ ምክንያቱ እንታይ ኢና ንርኢ ድሪም ሕልሚ ንርኢ ድሪም ስትራግል ሳክሰስ ኢና ንርኢ ኣብ ዝኾነ so what do you want in your life ክንብል ከለና ድሪም እዩ okay ቶም ስትራግልስ ዝበሃሉ ዘሎ ኣብ መንገዲ ክንከሮም ከለና እዩ ሳክሰስ ድማ እዚኦም ስለምንታይ ናትና ምስ ሓዙና ኣበርቲዕና ምስ ሰራሕና እንረኽቦ ነገር እዩ ማለት ስለዚ ኣመለኻኽታ ናትና ዝቕይሩ እቲ ብደገ ዝመጽእ ሓይሊ ይኮነን ኣመለኻኽታ ናትና ዝቕይር እቶም ንኽንዕወት ዘለውና ምኽንያታት እዮም ስለዚ እቶም ንኽንዕወት እንቐምጦም ሪዝን እንድሕር ዳ ካብቲ ንኹሉ ንኸይንዓቢ ዝሓልከና ወይ ድማ እንቕርቦም ዕባራ ምኽንያት እንድሕር ዳ ኣዛይዱ ጥራሕ ኢና ንዕወት ስለዚ እቶም እተቕርብዎም ምኽንያታት እዚኦም ኣብዚ ዘለው ካብቶም እንታይ ዝበሃል ንኸይትዕወቱ ዝመጹ ሓሳባት ወይ ድማ ምኽንያት ዕባራ ምኽንያት እንብሎም ክዛይዱ ክኽእሉ ኣለዎም ከምኡ እንተዘይኮይኑ ግን ንዝጀመርናዮ ነገር ክንከውን ኢና ክነቋርፅ ኢና ኦኬ ዘንበዓኩም ነገር ምስ እትረኽቡ ብምሉእ ልብኹም ድማ ሽዑ ክተኣዩ ትጅምሩ እቲ ዝጀመርካዮ ነገር ዘንበዓካ እንድሕር ዳ ኮይኑ ቀሊል ማለት እዩ ምክንያቱ ቀሊል ነገር ጥራሕ ዘንበዓካ እቲ ዝጀመርካዮ ነገር ዘይፍርሐካ እንድሕር ዳ ኮይኑ ኣዝዩ ቀሊል እዩ ምክንያቱ ትፈርሕ ምስ ነገራት ዝተሓሓዙ ምኽንያታት ኩሎም ነዊሕ ክትስጉም ኣይገብሩኻንም ምስ ማዕሙቕ ናትካ ዝተሓሓዙ ክኾኑ ኣለዎም ምክንያቱ ኩሎም እቶም ስለምንታይ ነቐምጦም ካብ ነገራት ወፃኢ ክኾኑ ኣለዎም ካብ ነገራት ወፃኢ እንድሕር ዳ ኮይኖም ምስናትና ማዓሙቕ ወይ ድማ ምስናትና እንደሊ ኣብ ህይወትና ክንነብሮ እንደሊ ናብራን ክንኮኖ እንደሊ ሰብን እንታይ ዝበሃል ኣለዎ ምትእስሳር ኣለዎ ማለት ስለዚ እቲ ኩሉ ነቐምጦ ስለምንታይ ምስቲ ክንኾኖ እንደሊ ሰብ ዝተሓሓዘ ክኸውን ኣለዎ ማለት ስለዚ ኣብ መጨረሻ ክብለኩም ዝደሊ ቲንክ ኤንድ ግሮው ሪች ዝብል መጽሓፍ
كتنبوا يدلي ورزي أمو 5 خبرة حساب مو كتبت ميخات بالمتحف كتنبوا يدلي من الوقت أبزع كورس كنو دخلنا 10 متحف قال لي ناري كومنت خنقبل شو 10 متحف ريكومند خنقبر نقول كله سلامنتاي معرخ ندي برتاع اللو كتب مهارو لا تدلي اتخؤلو متحف أنا تو أبا سلامنتاي صبوق غير زرزير واونا لازين ايلو ما انت اسايمنت متحفنا تينكي اند جراوريش بالمتحف ميبي حموشتا غزي دم بيبي يخون حموشتا غزي شدوشتا غزي شوعته غزي اندابلكو خدق ما زل المتحف حنت غزي انبيبنا يا اينا زبحال ነገር يلا اتو انكو كنعود زدفعنا كابت زجمرنا من قد خينوت زحزنا ነገር تلو خين لوغام زخوننا مال دخيمندي ربريبندي كدقسالني نغو دقس غبركا كلهم سبات نايت كلب ناخدون كلو كلهم سبات بون انداستين كلو كلهم سبات الناس عشعون كلو كلهم سبات نا فاميل اندادولون كلو بين خاختن ببز غبركا تسلمتاينات كطرح توم سخاز نورو كلهم غريفو مخاخدون كلو نسخا بين خاخترف زغبركا سلمتاينات كطرح مالتي مس ودقكا خبز ودقكا يختس زغبركا سلمتاينات كطرح كلتشون 20 تصحفكم نغرات ولا حدا ايديا ينبرن من الوقت سمون تفكيروا لي حدا سب كمسغنو زدل سبالو زي I don't know عند حري ابي صنح ام جي ار كي ابي لها this is ابز تري والله معارك زبحال الله معارك غورز بلالكم افتحتي ده داريكم وخونكم معارك حاوي ازي مسكنك ازي ثانك يو معارك حدا نابت ميديا دفي كوت زغبرن سطرح السكرين كرياده معارك انت زي دف ان نيرو نقرميت ام جي ار كي good to see you كجا افري حرنا yeah thank you معارك حاوي thank you ام جي انت زي دف ان نيرو ناب سكرين كوت ازر لخو من قد اي محل لخو نيره بيت حدا معلتي بحنساب سلازنبرنا وينيبيك حدا معلتي دفيو تين لازم دحرون تاغيره تداريكم كونكم I want to empower people لي للخمش كلتشان 20 صحفكم نغرات نساكت اينبورن معناته نسبات empower كتقبر نحدا هونكا كتنبب عليك ايش خاولا نتزنبب كاي اخت كورد لك لازم تاغيره كلت كاب كلتشان 20 شعو كلتشان 20 كلتشان 20 حدن ابي روب سيمينار كير كلتا غزي بانفيتيشن مالتي عندن حدا كابتم زقمتكم تاخونوا له مالتي يسرح له I want to control my time إلا خان يرى so مش بعليه نوك business ران قبل مجمر كرما schedule لاتي بعليه يسرع الله مالتي so تمز تصحفكم من نجارات بمول لهم تاين داخون يمزمتوا متصحف كيوم أمره خان تايز قبر نعوم كتعيز حجزو خان نجارات راح يجنريت ناقبر زمت نسوات كتبارات عند حرد أخوانك نسوات تبارات عدلو تخيل متصحف تريوم ويس سواد ديوم نتاين ناقبر يزمت أب أمره أسمات إنها بيزمت عندنا نتنسها وطين كاز لها علامه نخته تغبر زحجزو خاصبات ابزريخا انام تير خير مالك بعد ما يتايلكم يرى نو ماتر وات تنسخم تحلمو بزنس تنسخم تدليو ነገር معرخ اندي عبي بزي يقدس كتصحفوا لكم مغنياتو انتايو نسخا متصحفكايو نتتصحفكايو ነገር ፋንድ ዝገብሩ ሰባት አለው ያ مغنياتو ሰባት فلما انت يغبرو رايخا يمسطومش ንመደባትካ ድማ ይገዝኡ ሽዑ ይሙልኻ because نيروب خيرن كلو خيرت كيد زخفل لي اكلاتن اجاز حسيبي غناي مجمرتا يراقم يطيومبر كقمطم كلو بزح نصر سئلي نبرن مش قمطكم كنت خغبرم جميره كنبرم جميره مال ام جي كادفين سلازي توم زقمطكم اورقات اندحرد اخوينم تمليس كاتريوم نغرات اللويم ابي بصيح خمس ساقميطا نير تزي تقميطم كن تمليس كاتريو نغير يلا تمليس كاتريو انت لو خوين غص كاطرح مستيات مالك بس كم مستيات كاخم داز نبرت هذا لا حكم تشان 20 سنه بصيحنا لنا دسم كلا طرح خاطري شو انت ايتب ملك اخاف انت خوينوسي بس مستيات دباس يبل كانت بناي كاينا مسلانا دغم كات نبر مالك سلازي كمل كعنا نلعدي مستيات كوينم كمبرونا زخلو نغرات سلامنتاينات كايم مالك سو تم صحفكم نغرات ابستوسنه غزي كون كخوني كن دما اتم نغرات زنبعكم كخون اللو شو حدا غزي مصحفكم ابيوتكم زخص زمطو سبات نابيوتكم ولا بچانلكم ابيتيب ناتكم زمطو اندحر داريخم نتنسخم دليخم زلخم نغرات زتكو طرح وي دما زدلبو وي دما زبراتو يا ابيلو مسما خلنا علل ليرنا انس ما كلا حوي كندزيام سبات كركب دليل لخو اندحر دايليو حدا غزي باتو كرو مسغبركو امروي
أسمات ناي سباتي جنريت قبر جمر أب هاي سكول ممهرتي زنبرو نتعبيتي زنبرو بحبو عند أب سوام سايز نبرو أما ينفهم سايز نبرو أب أمرين تاي قبر يخصوتو مالك شعو تليفون على العلة خدولي جمر كمزن بيزنس جميرة اللي خوخ باللي جمر بكز تايو نتزنك الكو نجر زتك ويرمانعو نخعيزة براتع نجر أبو أمري مالات سلازي حدا نجر أبو أمركم كمالالس ندحر هذا اللي خمو مدلاي بينو أخو لا يكونن سلامن تاي تريلي اللي خازي وساني سلامن تاي تريلي اللي خامس بدلنا أبتقد سلارسنا self sabotage and visualization دبل كنرينا